ምዕራፍ 14 ከምኡ ድማ ኣብ ኢቆንዮን ጳውሎስን በርናባስን ኣብ ቤት ጸሎት ኣይሁድ ኣትዮም ብዙሓት ኣይሁድን ግሪኻውያንን ክሳዕ ዝኣምኑ ሰበኹ። እቶም ምእማን ዝኣበዩ ኣይሁድ ግና ነቶም ኣሕዛብ ኣብ ልዕሊ እቶም ኣሕዋት ብስእሊ ከም ዝለዓሉ ገበርዎም። ጳውሎስን በርናባስን ግና ብዛዕባ ጐይታ ብትብዓት እናተዛረቡ ነዊሕ ግዜ ኣብኡ ተቐመጡ። ጐይታ ኸኣ በቲ ብእዳዎም ኪገብርዎ ዝሂቦም ዝነበረ ትእምርትን ተኣምራትን ነቲ ቃል ጸግኡ የጽንዖ ነበረ። ደቅታ ከተማ ኸኣ ኣብ ክልተ ወገን ተኸፍሉ፣ ገሊኦም ምስ ኣይሁድ ገሊኦም ድማ ምስ ሐዋርያት ኮኑ። ኣሕዛብን ኣይሁድን ከኣ ምስ መራሕቶም ኮይኖም ከሳቀይዎምን ብዳርባኦም ንኺቐትልዎምን ተላዕሉ። እቶም ሐዋርያት እዚ ምስ ፈለጡ ናብ ሊቃኦንያ ልስጥራንን ደርቤንን ዝበሃላ ከተማታትን ኣብ ከባቢኤን ዘሎ ሃገርን ሃደሙ። ኣብኡ ኸዓ ወንጌል ይሰብኩ ነበሩ። ሓደ ሰብኣይ ኣእጋሩ ዝለመሰ ካብ ዝውለድ ጀሚሩ ኸዓ መጻጉዕ ስለ ዝነበረ ተዛዊሩ ዘይፈልጥ ኣብ ልስጥራን ይቕመጥ ነበረ። እዚ ሰብ እዚ ጳውሎስ ኪዛረብ ከሎ ይሰምዕ ነበረ። ጳውሎስ ከኣ ተኪሩ ጠመቶ። ኺሓዊ እምነት ከም ዘለዎ ርዩ ኸዓ ብዓብዪ ድምፂ ትኽ ኢልካ ብእጋርካ ደው በልበሎ። ብድድ ኢሉ ኸዓ ተዛወረ። ሽዑቶም ህዝቢ ነቲ ጳውሎስ ዝገበሮ ምስ ረኣዩ ድምፆም ዓው ኣቢሎም ብቋንቋ ሊቃኦንያ ኣማልኽቲ ሰብ ተመሲሎም ናባና ወሪዶም በሉ። ንበርናባስ ድያ ንጳውሎስ ድማ ቀንዲ ተዛራቢ ስለ ዝነበረ ሄርሜስ ኢሎም ሰመይዎም። ናይታ ኣብ መንጽር ከተማ ዝነበረት ቤት መቕደስ ድያ ካህን ድማ ኣብ ዑርን ዝተተትዐ ዕምባባን ናብቲ ኣፍ ደገ ኣምጺኡ ምስቶም ህዝቢ ኮይኑ ኺስውኣሎም ደለየ። እንተኾነ እቶም ሐዋርያት በርናባስን ጳውሎስን እዚ ምስ ሰምዑ ሰንቢዶም ክዳውንቶም ቀደዱ፣ እናጨርሑ ናብቶም ህዝቢ ኣቢሎም ጐየዩ። ከምዚ ዝስዕብ ከኣበልዎም ኣቱም ሰባት ስለምንታይ ከምዚ ትገብሩ? ንሕና እውን ከመኻትኩም ዝፍጥረትና ሰብ ኢና። ነዚ ኸንቱ ነገር ሓዲግኩም ናብቲ ሰማይን ምድርን ባሕርን ኣብኣቶም ዘሎ ኹሉን ዝፈጠረ ሕያው ኣምላክ ክትምለሱ ነበስለኩም ኣሎና። ብዝሓለፈ ዘመናት እግዚኣብሔር ንኹሎም ኣሕዛብ በቢ ዝደለይዎ መገዲ ኺኸዱ ሓደጎም። ምስናይ እዚ ኸኣ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃበኩም ንልብኹም ብመብልዕን ሓጐስን እናጽገበ ሕያው ከም ዝኾነ መስከረ። እዚ ኹሉ ተዛሪቦም እውን እቶም ህዝቢ ኸይስኡ እሎም ብኽንደይ ገድሊ ይፈልቀልዎም። ኣይሁድ ካብ አንጾኪያን ካብ ኢቆንዮን መጺኦም ነቶም ህዝቢ ኣስድዕዎም። ንጳውሎስ ከኣ ብላርባ እምኒ ቐጥቀጥዎ። ዝሞተ መሲልዎም ከኣ ጐቲቶም ካብታ ከተማ ኣውፅእዎ። እቶም ደቀ መዛሙርቱ ኣብ ዙርያኡ ደው ምስ በሉ ኸኣ ብድድ ኢሉ ናብ ከተማ ኣተወ። ንጽባሒቱ ድማ ምስ በርናባስ ናብ ደርቤን ከደ። ጳውሎስን በርናባስን ኣብ ደርቤን እናሰበኹ ብዙሓት ደቀ መዛሙርቲ ገበሩ። ናብ ልስጥራንን ናብ ኢቆንዮንን ናብ አንጾኪያ ናይ ጲስድያን ከኣ ተመልሱ። ናብ መንግሥቲ ኣምላኽ ክንኣቱ ዝግብኣና ብብዙሕ ጸበባ እዩ እናበሉ ኸኣ ነቶም ደቀ መዛሙርቲ ኣጸናንዕዎም። ኣብ እምነቶም ጸኒዖም ኪነብሩ ኸኣ ኣተባብዕዎም። ኣብ ነፍሲ ወከፍ ቤተ ክርስቲያን መራሕቲ ይሸምሎም ድማ ብጾምን ብጸሎትን ናብቲ ዝኣመንዎ ጐይታ ኣማዕቆብዎም። ብጲስድያ ሓሊፎም ናብ ጵንፍልያ ኸዱ። ኣብ ጴርጌ ነቲ ቃል ምስ ነገሩ ናብ ኣጣልያ ወረዱ። ካብኣ ኸኣ ናብ አንጾኪያ ናይ ሶርያ ብመርከብ ተሳገሩ። አንጾኪያ ነቲ ዝፈጸምዎ ዕዮ ንጸጋ ኣምላኽ ሓደራ ዝተወፈዩላ ዓዲ እያ። ናብኣ ምስ በጽሑ ምእመናን ቤተ ክርስቲያን ኣኪቦም እቲ ኹሉ ኣምላኽ ዝገበረሎምን ንሕዛብ ከኣ ኣፍ ደገ እምነት ከም ዝኸፈተሎምን ኣዘንተውሎም። ምስቶም ደቀ መዛሙርቲ ድማ ሓያሎ መዓልቲ ጸንሑ።